እዙይ ድምጽ ራዲዮ ኤረናዩ ክብራት ሰማዕትና ዓለታዊ ዜና እንሆ። ካብ ካርቱም ዝሃድሙ ዘለዉ ኣሽሓት ኤርትራውያን ውሑስ እዩ ናብ ዝበልዎ ዞባታት ሱዳን፣ ደቡብ ሱዳንን ኢትዮጵያን ከም ዝተበገሱ ረዲኦም። ናብ ደቡብ ሱዳን ከተማ ጁባ ዝተበገሱ ኤርትራውያን እውን ብቁፅሪ ኣዝዮም ብዙሓት ምዃኖም ተገሊጹ። እንተኾነ ናይ ዓሰርተታት ካብኣቶም ዳሃይ ጠፊኡ ምህላው ብቐረባ ንዝፈልጥዎም ሰባት ብምጥቃስ ሬድዮ ኤረና ዘዘራረበቶም ወገናት ኣረጋጊጾም። ከም ዝተበገሱ ዳ እምበር ኣበይ ከም ዝበጽሑ ወይ እንታይ ከም ዘጓነፎም ክሳብ ሕጂ ሓበሬታ የብልናን ክብሉ እቶም ምንጭታት ኣመልኪቶም። ንምብራቕ ሱዳን ዝተመልሱ ኤርትራውያን ብወገኖም መብዛሕትኦም ኣብ ገዳርፍን ከሰላን ይተኣኻኽቡ ምህላዎም ተፈሊጡ። ብመሰረቶም ራድዮ ኤረና ብቴሌፎን ዘዘራረበቶም ምንጭታት ከሰላ ብዜጋታት ኤርትራ ኣዕለቕሊቓ ትርከብ። ሰራዊት ሱዳን ግፋ ብምክያድ ናብ ማዓስከር ወድ ሸሪፈ ይእክቦም ኣሎ ዝብል ጽንጽንታውን ኣሎ። እቲ ሰራዊት ቅድሚ ሳለስቲ ኤርትራውያን ጽዒነን ካብ ካርቱም ናብ ከሰላ ዝተበገሳ 7 ኣውቶቡሳት ነቶም ኣብተን ክልተ ዝነበሩ ናብ ኤርትራ ከም ዘረከቦም ዘረጋገጹቶም ምንጭታት ክፍሊ ኢሚግሬሽን ኤርትራ 2 ካብ 100 ንዝኸፈሉን ናይ ጣዕሳ ዝመልኡን ወይ ድማ ፓስፖርት ናይ ኤርትራ ንዝጸንሖምን ኣብ ዶብ ይቕበሎም ምህላው ሓቢሮም። ካብቲ ኩናት ሃዲሞም ናብ ኢትዮጵያ ዝተበገሱ ኣማይት ኤርትራውያን ከዓ ኣብ ዶባ ብትርከብ ከተማ መተማ ሰራዊት ኢትዮጵያ ዓጊቱ ብዛዕባኹም ዝኾነ ሓበሬታ ኣይመጻናን ብዝብል ብፍሉይ ንበይኖም ኣብ ጊዜያዊ ማዓስከር ሒዞም ብምህላው ዘሻቕል ምዃኑ እቶም ምንጭታት ጠቒሶም። ዛጊት ንጹር ሓበሬታ እኳ እንተዘየለ ኣብ ከባቢ ጎንደር ናብ ዝርከብ ማዓስከር ዳባት ከየሰጋግርዎም ሰጊዮም ምህላዎም ኣመልኪቶም። መንግስቲ ኢትዮጵያ ንናጽነት ኦሮሞ ከም ዝቃለስ ዝገልጽን ብኦነግ ሸኔ ዝጥቀስ ዕጡቕ ሓይሊ ኣብ ታንዛንያ ደሴት ዛንዚባር ዘተ ከም ዝጀመሩ ተሓቢሩ። እቲ ብሰሉስ 25 ሚያዝያ ዝተጀመረ ዘተ ንመንግስቲ ይኹን ነቲ ዕጡቕ ሓይሊ ዝወከሉ ኣባላት ከምኡ ድማ እቲ ሳልሳይ ኣካል ኣዛታይ ከይጥቀሱን ብምስጢር ክተሓዙን ከም ዝተወሰነ ተገሊጹ። ምክትል ቀዳማይ ሚኒስተርን ሚኒስተር ጉዳያት ወፃኢን ኢትዮጵያ ኣቶ ደመቀ መኮንን ኣብ ሃገራት ምብራቕ ኣፍሪቃ ኣብ ዘካይዶ ዘሎ ዑደት ብ25 ሚያዝያ ብታንዛንያ ምሕላፉ ኣብቲ መኽፈቲ እቲ ዘተ ንምስታፍ ዝዓለመ ክኸውን ከም ዝኽእል ምንጭታት ሃገር ኣንፊቶም። እቲ ዕጡቕ ሓይሊ ብቀዳማይ ሚኒስተር ብወግዒ ዝተገልጸ ምጅማር ዘተ ክልቲኦም ወገናት ቅድመ ኩነታትና ዘማልኡ እዩ ብምባል ከም ዝተቐበሎ እኳ እንተገለጸ ብመንግስቲ ኦነግ ሸኔ ተባሂሉ ክጽዋዕ ከም ዘይደልን ንዕላሙ ከም ዘይውክልን ኣፍሊጡ። መንግስቲ ኢትዮጵያ ነቲ ኣብ ክልል ኦሮሚያ ዝንቀሳቐስ ብፍላይ ድማ ኣብ ምዕራብ ወለጋ ደጀኑ ዝገበረ ዕጡቕ ሓይሊ ቅድሚ 2 ዓመታት ሽበራዊ ጉጅለ ክብል ብመገዲ ፓርላማ ድሕሪ ዝሃቦ ስያሜ ንምድምሳሱ ተደጋጋሚ ወተሃደራዊ ፈተነታት ኣካይዱ ኣይተዓወተን። ክልቲኦም ወገናት ኩናት መፍትሒ ይኮነን ኣብ ዝብል መርገጺ ስለ ዝተራዳድኡ ናብ ፖለቲካዊ ዘተ ክኣትዉ ከም ዝተገደዱ ተንተንቲ ይረድኡ። ኣብ ክልል ኦሮሚያ ካብ ዝርከባ 21 ዞባታት ብውሕዱ ኣብተን 8 ሰራዊት መንግስትን እቲ ዕጡቕ ሓይልን ተደጋጋሚ ግጭታት ከካይዱለን ጸኒሖም እዮም። ኢትዮጵያ ናብ ናይ ብሔር ግጭታት ኣብ ዘምራሕትሉ ብፍላይ ንክልላት ኣምሓራን ኦሮምያን ኣብ ዘዋስን ሓያሎ ዞባታት ኣብ መንጎ ዕጡቓት ክልቲኦም ወገናት ህይወት ኣማይት ሰባት ዘጥፈአ ግጭታት ከም ዝተኻየደ ይፍለጥ። ኣብ ሱዳን ድሕሪ ዝተወልዐ ኩናት ሕንፍሽፍሽን ስርዓት ኣልቦነትን እናነገሰ ይመጽእ ብምህላው ኣብ ዝተፈላለየ ኣብያተ ማእሰርቲ ዝነበሩ ቅዩዳት ከም ዝወፁ ክግለጽ ጸኒሑ እዩ። ብዛዕባቶም ኣብ ኮባር ዝርከብ ቤት ማእሰርቲ ተታሒዞም ዝጸንሑ ፕረዚደንት ሱዳን ነበር ዑመር ሓሰን ኣልበሽርን ላዕለዎት ሰበስልጣናቱን ርጡብ ሓበሬታ ክርከብ ብዘይምኽኣሉ ንኩነታቶም ብዝምልከት ዝተፈላለዩ ርእቶታት ይወሃበሉ ኣሎ። ሓደ ካብ ላዕለዎት ሰበስልጣናት ናይቲ ኣብ ሚያዝያ 2019 ዝተኣለየ ስርዓት ዝኾነን ብገበን ኣንጻር ሰብኣውነት ብኣህጉራዊ ቤት ፍርዲ ዝህደንን ኣሕመድ ሃሩን ካብ ቤት ማእሰርቲ ከም ዝወፀ ብ25 ሚያዝያ ጣይባን ዝተባህለት መደበር ቴሌቭዥን ኣብ ዝሃቦ መግለጺ ኣረጋጊጹ። ካልኦት እስራት እውን ምስኡ ከም ዝወፁ እኳ እንተገለጸ መነመን ምዃኖም ኣይጠቐሰን። ሰራዊት ሱዳን ድሕሪ መግለጺ ናይቲ በዓል ስልጣን ነበር ኣብ ዘውፅኦ መግለጺ ዑመር ኣልበሽርን ካልኦት ሰበስልጣናት ነበርን ቅድሚ ምውላዕ እቲ ኩናት ኣብ 15 ሚያዝያ ካብ ቤት ማእሰርቲ ናብ ወተሃደራዊ ሆስፒታል ከም ዝገሓዙ ፍሊጡ።
ብሰንኪ ዘሎ ናይ ኩናት ሃዋሁን ኣብ ቤት ማእሰርቲ ኮባር ብዘጋጠመ ዋሕዲ ቀረባትን እሱራት ናጻ ክወፁ ከም ዝተገብረ ዝሕብሩ ምንጭታት ብቕትለትን ካልእን ዝተኸሱ ሓያሎ ናይ ገበን እሱራት ስርዓተ ሕጊ ዝነገሰሉ ናብቲ ቤት ማእሰርቲ ተመሊሶም ናብ ፍርዲ ከም ዝቐርቡ ይጠቕሱ። ምስ አልበሽርን ካልኦት ሰበስልጣናትን ብሓባር ብዝተፈላለየ ገበናት ተኸሲሱ ኣብ ማእሰርቲ ዝጸንሐ ኣሕመድ ሃሩን እውን ብቑዕ ፍርዳዊ መስርሕ ኣብ ዝቖመሉ ዳግም ክቐርብ ድልው ምዃኑ ኣብቲ ዝሃቦ መግለጺ ሓቢሩ። ዜና ኣብዚ ይፍጸም። እዚ ድምፂ ራድዮ ኤረና እዩ።